ኤርትራና ብዊንታን ዲሌትን ዘይፍትሓውያን ተደጊሳ ክትነብር ክንገድፋ ማለት ዘበዚ ኢልዋ ሒፀር ድማ ንህዝቢ ዝዓግዝ ሓይሊ ስለዘየሎ ክወግእ እዩ ምዕራፍ 9 ማሕበር ፍቅሪ ሃገር ኤርትራ ምስ ኢትዮጵያ ሓንቲ ኢትዮጵያ ማሕበር ሕብረት ብዛዕባ መራሕትን ሰዓብትን ማሕበር ሕብረት ኣብ ውሽጢ እታ ቀዳመይቲ ማሕበር ፍቅሪ ሃገር ሓያል ዝኾነ ዝምባለ ናይ ሕብረት ምስ ኢትዮጵያ እናዓበየ ይኸይድ ነበረ ምስቲ ጸኒሑ ዝጠንከረን ዝደመቐን ኤርትራዊ ሃገራውነት ስሙር ቃልስን ናጽነትን ክምህ ዘይብል ተቃውሞን መንጻግን ግዝኣት ኢትዮጵያን እዚ ዝምባለ ዝናብ ኢትዮጵያ ምኽንያትን ክዋሓጥ ዝኽእል መግለጽን ይናደየሉ እዩ ነታሪኽ ብዓይነት ጸኒሑ ዝማዕበለን ዝመጸን መድረኻትን ዝረኢ ሰብ ከምቲ ዝመሰለ ኣንፈት ኣብ ኤርትራ ክርአ ዘይርትዓው እዩ ሕብረትን አንድነትን ንዝብሉ ከም ሙጻት ከዳዓት ምርኣይውን ዝነበረን ዘሎን እዩ ንነፍሲ ወከፍ ሕብረት ዝበለ መርሚርካ እከለን ረብሓ እከለ ግን ብንጽህና ስለ ዝኣመነ ኢልካ ምምማይ ይከኣል እዩ ረብሓ ዘይብሉ ፖለቲካዊ ዝምባለ ሳሕት ስለ ዝርአ ድማ ዋላት ንጹህ ኣማኒ ዝበሃልውን ብገለ ጥቕሚ ክሰሓብ ባህርያዊ እዩ በዚ መሰረት ንኣብነት እቶም ኣቐዲሞም ሕብረት ዝተቐበሉን ዝሰበኹን ኣብነ ማርቆስን ዝበዝሕ ኣባል ቤት ክህነቶምን ካብ ኦርቶዶክሳዊት መንግስቲ ኢትዮጵያ ክረኽብዎን ዝኽእሉ ናይ ሽመት መሬትን ሃይማኖታዊ ልዕልነትን ረብሓ ቀዳምነት ብምሃብ እዮም ተባሂሉ ከም ዝንገረሎም ድሮ ርኢና ኣለና ካልኦት መሳፍንቲውን ጣልያን ዘጥፍኦ ርስቶምን ጉልቶምን ንኸምልሱ ናይ ኢትዮጵያ ሃረር ታሕዲሮም ከም ዝበሃል ተተንቢሁ እዩ ናይ ሕብረት ስምዒት ግን ኣብዞም ቀዳሞት ኣለዓዓልቲ ወይ ዘርጋሕቱ ዝተሓፅረ ይነበረን ፖለቲካ ኤርትራ እናተረፀረን ወገን እናፈለየን ብዝኸደሉ መጠን ሓያሎ ዓበይትን መራሕቲ ህዝብን መርገጽ ክቕይሩ ወይ ከነጽሩ ተራእዮም እዮም ንኣብነት ብ1943 ብራስ ተሰማን ዝተመርሐ ምልዕዓል ዳርጋ ብምልኦም መራሕቲ ኣኮሎ ግዛይ ደጊፎሞ እዮም ነቲ ብ1945 ናብ ምምሕዳር ብሪጣንያ ዝጸሓፍዎ ናይ ናጽነት ጥርዓን እውን ብዘይካ ደጊያት ገብራይ ተኽሉ ዘይፈረመ በዓል ቆጽልን ምስሌንን ኣይነበረን ድሕሪ ሓደ ዓመት ግን ብዙሓት ካብዚኣቶም ተገዚዖም ጸግዒ ሕብረት ሒዞም ንረኽቦም ብተመሳሳሊ ኣራቢጣ ልእስላምያ ኣብ ከረን ኣብ ዝተመስረተሉ ዕለት ንኸንቲባይ ዑስማን ናይናሮ ገዲፍካ ኣብታ ኣኼባ ዘይወዓለ መራሒ ናይ እስላም ኤርትራውያን ዳርጋ ይትረክብን እቲ ናይ ተወፋሮ ምልዕዓል ረብሓ መሳፍንቲ ብዘይርብሕ ኣገባብ ክፍታሕ ምስተባህለ ግን መሳፍንትን ሰዓብቶምን ወገን ክቕይሩ ንርኢ ረብሓ ውልቀ ሰባት እኳ ዓብ ተራ ከም ዝተጻወተ ዘይከሓድ እንተኾነ ግና ንሱ ጥራይ ድሌት ኢትዮጵያ ኣላዓዒሉ ምባል ነቲ ዝከኣል ንዝሰዓበ ጥቓ 50 ዓመታት ዕድል ኤርትራ ዝወሰነ ሰፊሕ ምንቅስቓስ ኣቕልል ኣቢልካ ምግምጋሙ ክኸውን እዩ ኤርትራ ንዝያዳ 50 ዓመታት ብኢጣልያ ክትግዛእ እንከላ ኢትዮጵያ ናጻያ ዝነበረት ይትረፍዶ ኤርትራውያን ስግር ኣትላንቲክ ዝነበሩ ጸለምቲ ኣሜሪካናውያን እውን ከም መድሕን ኣፍሪቃን ጸሊም ዓሌትን ይርእይዋ ነይሮም እዮም ምስ ጣልያን ዝተባእሰ ትምህርቲ ዝጸምኦ ዲያቆንነትን ቅሽነትን ዝደለየ ኢትዮጵያ ሃዲሙ ክዕቆብ ዕድል ዝገበረ ከኣድሌቱ ከማልእ ይኽእል ነይሩ እዩ ሃፀይ ሃይለ ስላሴ ኣብዚ ጎሪሖምን ለቢሞምን ንብዙሓት ኤርትራውያን ዝበዝሑ ካብኣቶም ክርስቲያን ደቂ ኸበሳ ኣምሂሮም ኣብ ክብ ዝበለ መዓረግ ከኣብጽሑ ዝረቋ ሕዚ ማለት ከዓ ጸሊም ዝነግሰላን ነፍሱ ዘመሓድረላን ሃገር ኣብ ጎረቤቱ ምህላዋ ምስዚ ድማ ሓበራዊ እምነት ኣብ ኦርቶዶክሳዊት ቤተ ክርስቲያንን ኣብ ታሪኽ ዝተራእየ ዝተፈላለየ ዝዓቆኑ ህዝባውን ምሕዳራውን ምትእስሳራትን ዝፈጠሮ ናይ ባህሊ ተመሳሳልነት ምስ ኢትዮጵያ ኣብ ብርክት ዝበሉ ኤርትራውያን ናይ ዝምድና ወይ ቅርበት ስምዒት ክፈጥር ኣኽኢሉ እዩ ይኹን እምበር ኢጣልያን ኤርትራውያን ንፍርቂ ዘመን ዳርጋ ዓጽዩ ስለ ዝሓዞም ኤርትራውያን ብዛዕባ ኢትዮጵያ ዝነበሮም ፍልጠት ናይ ማዕዶ ጥራይ እዩ ዝነበረ ንግስነት ሃይለ ስላሴ ሃይማኖታውን መንፈሳውን ካባ ለቢሱ ውሽጣዊ ድሕረቱን ዘይብቕዓቱን ይጉልብብ ብምንባሩ ልኡኻቱን ሳበኽቱን ነቲ ጠጥዑሙ ጥራዮም ናብ እዝኒ ኤርትራውያን ዘብጽሑ ዝነበሩ ኣብ 30ታት ጭካነ ዝመልኦ ኣጋዛዝኣ ፋሽስቲ ኢጣልያን ህዝቢ ኤርትራ ኣስካሕክሖ ከምቲ ደጋጊምና ዝረኣናዮ እንግሊዝ መጺኡ ስልጣን ጣልያን ስለ ዘረጋገጸ ድማ
እቲ ህዝቢ ተገዚኡ ንኽነብር ዝተፈርደ ይመሲልዎ ናጻ ምዃን ነፍስኻ ምኽኣል ከም ተኽእሎን ግብርን ካብ ዓንኬላት ተሓሳስብኡ ርሑቕ ነበረ ስለዚ ነቶም እንተስ ንውልቃዊ ረብሓ እንተስ ቁኑዕ ስለ ዝመሰሎም ሕብረት ዝበሉ መራሕቱ ከይተመራመረን ከየስተውዓለን ዝሰዓበ ኤርትራዊ ውሑድ ኣይነበረን ጸኒሕና ከም እንሪኦ እቲ ተራ ህዝቢ ጥራይ ዘይኮነስ ብዙሓት ካብቶም መራሕቲ ባዕሎም እውን ውዒሎም ሓዲሮም ንዘይፈልጥዎ ንጉስን ሃገርን ከም ዝሓቆፉ በቲ ዝኸፍአ ናይ ሕሰም ተመክሮ ተረዲኦምን ተጣዒሶምን እዮም እቲ ግዜ እምበኣር ብስለትን ተመክሮን ጭቡጥ ፍልጠት ብዛዕባ ነፍስኻ ከባቢኻን ዓለምን ዘይትቐስመሉ ናይ ምድንጋር ግዜ እዩ ነይሩ ኣብ ገሊኡ እኳ ናህሪ ናይቶም ሕብረት ዝድግፉ ዝነበሩ ኤርትራውያን ዘስደምም ነበረ ገብረ ሚካኤል ግርሙ ዘበራቒት ደጊያት ሓሰን ንኢትዮጵያ ባጭዮምላ ኢሎም ብምቁጣዕ ስርዓትን ኣደብን ዘለዎ ሰብ ብንጉስን መንግስትን ኣየባጩን ከመይ ብሕጊ ዓለም ንጉስ ማለት ቅዱስ እዩ መንግስቲ ማለት ከዓ መቅደስ እያ ፈጣሪኻን ንጉስካን ውፃእ ካብ ቤተይ ግለል ካፊተይ እንካብ ዝብሉኻ መሬት ክትውሕጠካ ይቐልል ማለት እዩ ከምዚ ዝመሰለ እምነት ዝነበሮም ሰባት እዮም ካብ 1943 ክሳብ 44 ጀሚሮም ንሕብረት ምስ ኢትዮጵያ ዝጽዕሩ ዝነበሩ ትሬቫስኪስ ከም ዝምስክሮ ክሳብ እቲ ኣብ ምጅማር 1946 ልኡኽ ኢትዮጵያ መጺነት ምንቅስቓስ ብቐጥታ ዝቆጻጸሮ ዳርጋ ብድልየቶምን ብስምዒቶምን ይኸዱ ነይሮም ክበሃል ይከኣል ካብዚ ግዜ ዝጀሚሮም ብፍላይ ድሕሪ ዋዕላ ቤት ጌርጊስ ግን ከም ናይ ኣራቢጣን ኤርትራን ኤርትራውያንን ዝመሰላ ኣማራጺ ማሕበራትን ፖለቲካዊ ተሓሳስባን እናሃለዎ እዮም ነቲ ናይ ሕብረት መስመር ዝቐጸልዎ ኩሎም እኳ ክንብል እንተዘይደፈርና ብዙሓት ካብቶም መራሕቲ ማሕበር ዝነበሩ ብኢትዮጵያ ዝእዘዙን ገሊኦም ከዓ ብኡ ዝምወሉን ምንባሮም ይንገር ንኣብነት እኳ ደጊያት ገብረ ዮሃንስን ካብ ቀንዲ ተንቀሳቐስቲ አንድነት ዝነበሩ ዘርአ ደብረ ጽዮንን ካብ መንግስቲ ኢትዮጵያ ምዱብ ደሞዝ ዝቕበሉ ሙሉእ ጊዜኦም ንስራሕ ሕብረት ዘወፈዩ ከም ዝነበሩ ብግልጽ የዘንቱ እቲ ዝስዕቦም ዝነበረ ህዝቢ ግን መሳፍንቱን መራሕቱን ዝበልዎን ምድጋም እንተዘይኮይኑ ትርጉምን ውጽኢትን መትከላት እቲ ማሕበር ተረዲኡ ስዒቡ ምባል ነቲ ጉዳይ ብዕምቆት ዘይምርኣይ እዩ ምምስራት ማሕበር ሕብረት ዋዕላ ቤት ጌርጊስ ንኽግበር ኣብ መንጎ ክልቲኡ ወገን ምይይጥ ክካየድን ኣብ ተቐዳማይ ኣኼባውን ዛዕባት ኣኼባ ክሕንጸጽን እንከሎ ልኡኽ ሃይለ ስላሴ ብኤርትራ ኮሎኔል ነጋ ሃይለ ስላሴ ኣስመራ ይነበረን እንተዝነብር ይብል ትሬቫስኪስ እቲ ኣኼባ ይምተኻየደን ቀዳማይ ኣኼባ ብ16 ሕዳር ዝተኻየደ ዕለት ዋዕላ ን24 ሕዳር ማለት ኣብ ሰሙኑ ንኽኸውን ይተቖጺሩ ኣብ ውሽጢ እዛ ሰሙን እዚኣ ኮሎኔል ነጋን ቀንዲ ልኡኽ ጸሓፌ ትእዛዝ ወልደ ጌርጊስ ዝነበሩ ፊቶራሪ ኣብርሃ ወልደ ታቴዎስን ኣስመራ ኣተው ኣቐዲምና ከም ዝገለጽናዮ ናብታ መዓልቲ ዋዕላ ማለት ናብ ሰንበት ኣብ ዘውገ ሕለይቲ መራሕቲ ሕብረት ተኣኪቦም ኣምሰዩ ፕሬዝደንት ማሕበር ፍቕሪ ሃገር ገብረ መስቀል ወልዱ እቲ ናይ ዋዕላ ልዝብ ንኽግበር ስለ ዝተሰማምዑ ድማ ኣበርቲዖም ተወቕሱ ትሬቫስኪስ ፊቶራሪ ገብረ መስቀል ሽዑ ካብ መዝነቶም ከም ዝወረዱ እዩ ዝእምት ብኻልእ ወገን ዝስማዕ ግን ሕብረት ሙሉእ ለይቲ ከም ዝተኻትዑን ከም ዝተማጎቱን ፊቶራሪ ገብረ መስቀል ግን ሽዑ ብገዛእ ፍቓዶም ይኹን ብጸቕጢ ብጾቶም ኣይወረዱን ዝብል እዩ ካብዚ ክልተ እዚ ዳሕረዋይ ኣባህላ ዝያዳ ሓቅነት ከይሃለዎ ይተርፍን ምኽንያቱ ኣብ ዝቕጽል ክፋላት ከም እንሪኦ ብዘይደገፍ ጠልጠሊሎም ከም ዝተረፉ ኣምሪሮም ዘስተማሰሉሉ ግዜ መጺ ነይሩ እዩ ብዝኾነ ምስናቶም ምውራድ ኩሉ ትንልዝብ ዝእምትን ብዋጋ መሰላት ህዝቢ ኤርትራ ሕብረት ምስ ኢትዮጵያ ክግበር የብሉን ዝብል ዝነበረት ተሓሳስባ ገለ ኣባላት እቲ ሕብረትን ኣብቀዐ ኢድ ኮሎኔል ነጋን ልኡኻት መንግስቲ ኢትዮጵያን ከዓ ኣደልዲሉን ጸኒዑን ናብ ሕብረት ኣተወ ንቐጥታዊ ኣመሰራርታት ማሕበር ብዝምልከት ኣብ ሰሙናዊ ጋዜጣ ቁጽሪ 227 ማሕበር ፍቕሪ ሃገር ናይ ኤርትራ ምስ ኢትዮጵያ ኣብ ትሕቲ ዝብል ኣርእስቲ ንዝወፀ ጸብጻብ ንመልከት ኣብ መእተው ናይዚ ብገብረ ሚካኤል ግርሙ ዘበራቒት ዝተጻሕፈ ጸብጻብ ማሕበር ሕብረት መቐጸልታ ናይቲ 6 ዓመት ኣቐዲሙ ዝተመስረተ ማሕበር ፍቕሪ ሃገር እዩ ዝብል ንረክብ ኣብ እዋን መግዛእቲ ኢጣልያ ምንም እኳ ማሕበር ፍቕሪ ሃገር ዝበሃል ግሉጽ ማሕበር እንተዘይነበረ ብዙሕ ወዲ ኤርትራ ብሓዘን ደሙ እናፈልሖ
ልቡና ተቀለወ ኣብ ሽፍትነትን ስደትን ናኹራ ዓሰም ማእሰርትን ሞትን ዘብጽሖ ዝነበረ እንታይ ድዩ እዚ መቸም ነቲ ማሕበር ንምክብባር ዝተባህለ እዩ ነቲ ማሕበር ፍቕሪ ሃገር ኤርትራ ዝብል ስም ግን ኣብቲ ብ5 ታሕሳስ 1946 ዘካየድዎ ኣኼባን ግዚኡ ረዓምዎ ኣብዛ ኣኼባ እውን ኣቡነ ማርቆስ ጳጳስ ኦርቶዶክሳዊት ቤተክርስቲያን ሓደ ናይ ፍቕሪ ሃገር ኮሚቴ ዝተሰመየ ዝርዝር ናይቶም ማሕበር ንምክያድ ዝተመዘዙ ሰባት ኣቕረቡ ኣቡነ ማርቆስ ነዚ ዝርዝር እዚ ምስ ዓበይቲ መማኽርቶም ሓቢሮም ሰሚሮም ከም ዘቆምዎ ትጸብጻብ ይገልጽ ምስቲ ኮሎኔል ነጋ ዝሕዞ ዝነበረ ወሳነ ተራ ኣብቲ ማሕበር ግን እቲ ዝርዝር ኣስማት ብዘይ ፍቃድ መንግስቲ ኢትዮጵያ ተገይሩ ንምባል ኣየድፍርን ኳዳ ኣቡነ ማርቆስ ነዚ ዝርዝር እዚ ኣዲስ ኣበባ ቀንዮም ምስ ተመልሱ ስለ ዘቕረብዎ ካብኡ ሒዞሞ ዝመጹ እዩ እውን ይበሃል እዩ ኣካያዲት ኮሚቴ ማሕበር እምበኣር ብምርጫ ዘይኮነስ ብሕሪ ኣቆመት ናይ ክብሪ ፕሬሲደንት ራእሲ ኪዳነ ማርያም ገብረ መስቀል ናይ ዓረዛ ፕሬሲደንት ደጊያት በየነ በራኺ ካብ 4 ኣስመራ ምክትል ፕሬሲደንት ድማ ሳልሕ ኣሕመድ ኬክያ ፓሻ ካብ ሕርጊጎ ተመርጹ 42 ዘኣባላታ ኮሚቴውን ቆይማ ተባህለት ኣብዚ ዝርዝር እዚ ብዘይካ ኣቶ ወልደኣብ ዳርጋ ኩሎም እቶም ንጡፋት ኣባላት ማሕበር ፍቕሪ ሃገር ዝነበሩ ክርስቲያን ደቀባት ይርከቡ ካብ ገዳይ ምስላም ኣባላት ናይ ተቀዳማይ ማሕበር ስምብላታ መሐመድ ዑመር ቃዲ ጥራይ ንረክብ እዚ ድማ ዑመር ቃዲ ነቲ ሓሳብ ናይ ሕብረት ከይገደፉ ብውዕል ንኽኸውን ይጠልቡ ስለ ዝነበሩ እዩ ጸኒሖም ናይ ገዛእ ርእሶም ማሕበር ከም ዘቆሙውን ክንርኢና እቲ ጸብጻብ ከም ዝሕብሮ እቶም ሰለስተ ላዕለዎት መራሕቲ ብወገኖም ብ29 ታሕሳስ ብምእካብ ሓደ ናይቲ ማሕበር ቤት ጽሕፈት ክኽፈት ወሰኑ እሞ ተድላ ባይሩ ዋና ጸሓፊ ሰይድ ኣሕመድ ሓዮቲ ምክትል ፊቶራሪ ጣሃ ኣደም ተሓዝ ገንዘብ ፊቶራሪ ሓረጎት ኣባይ ድማ ምክትል ተሓዝ ገንዘብ ንኽኾኑ መዘዝዎም ከምዚሉ መዝነት ማሕበር ፍቕሪ ሃገር ካብ ላዕሊ ንታሕቲ ብዝወርድ ሕርያ ተኻየደ ራእሲ ኪዳነ ማርያም ናይ ክብሪ ፕሬሲደንት ንኽኾኑ ኣብ ዝተሓሪሉ ግዜ ልዕሊ 80 ዓመት ዝኸዱ ሽማግለ ነበሩ ንስምን ንኽብርን እንተዘይኮይኑ ድማ ክንዲ ትንጡፍ ናይ ፖለቲካ ሰብ ስለ ዝነበሩ ይኮኑን እቲ ቦታ ዝተዋህቦም ኣብታ ናይ ክብሪ ፕሬሲደንትነቶም ዝተመረቐት ላዕለት ኣብ ቅድሚታ ምስኦም ዝተሓርየት ኮሚቴ ናብ ኢትዮጵያ ምሕዋስ መሰልን ግቡእን ኩሉ ኤርትራዊ ምዃኑ ድሕሪ ምግንዛብ ንምጉቶም በዚ ስዕብ ቃላት ኣበራትዑ ትነንያ እትበሃል እንስሳ ክንፋ ተቆሪጽዋ እናተሳቀየት ነበረት እሞ ንኣምላኽ ለመነት ኣምላኽ ከኣሉማኖኣ ሰሚዑ ብዙሕ ሃብትን ወርቅን ዶ ክህበኪ ወይ ከዓ ተቆርጸት ክንፍኺ በላ ንሳ ከዓ እቲ ኩሉ ሃብትን ወርቅን ንኻልእ ሃቦ ናይ ግንታ እንካብ ኣካለይ ዝተቆርጸት ክንፈይድ ኣሃበኒ በሎቶ ይበሃል ኣብዚ ግዜ እዚ ዘሎና ደቂ ኤርትራ ድማ ብዙሕ ሃብትን ሽመትን ካብ ምልማን ነዛ ብዓመፃ ካብ ኣካላታ ዝተቆርጸት ኤርትራ ሃገርና ኣብ ኢትዮጵያ ኣብ ጥንቲ መሰረታ ክትሕወስ ምልማን ይበልጸና በዚ ኣገባብን ፍልስፍናን እዚ ማሕበር ሕብረት ቆመ እቲ ማሕበር ፍቕሪ ሃገር ኤርትራ ምስ ኢትዮጵያ ሓንቲ ኢትዮጵያ ዝብል ስም ድማ ዳሓር ዝመጸ እዩ ዝመስል ምክንያቱ ኣብቲ ብ30 ጥሪ 1947 ኣቶ ተድላ ንኣራቢጣ ኣመልኪቶም ዝጸሓፍዎ ደብዳቤና ንመጀመርያ ግዜ ብሙሉእ ተጻሒፉ ንረኽቦ ብዝኾነ እቲ ማሕበር ተመስረተ ኣራቢጣ ን21 ጥሪ 1947 ዓብ ጉባኤኡ ኣብ ከረን ንኸካይድ ዝተቋጸረ ማሕበር ሕብረት ብ19 ጥሪ ኣብ ከረን ቤት ጽሕፈት ከፈቱ ነዚ ንምጽምባል እውን ኣብታ ከተማ ሓደ ዓቢ ኣኼባ ኣካየዱ እዚ በጋጣሚ ዝኾነ ይመስልን ምክንያቱ ኣራቢጣ ቀዲሞም እዮም ነቲ ቆጸራ ወዲቦም ጸኒሖም እሞ ናይ ምቕዳምን ህላወይኻ ምርግጋጽን ሓሳብሲ ከይነበሮ ይተርፍን ናይ ከረን ኣኼባ ሕብረት ብዘይ ተቃውሞ ኣባላት ኣራቢጣ ይተኻየደን ኣብቲ ሰበ ስልጣን ናይቲ ማሕበር ካብ ጉዕዞኦም ዝወረዱሉ ማዕረፎ ባቡር ጀሚርካ ክሳብ ኣብ ውሽጢ እቲ ኣኼባ ባዕሉ ከዓ ኣራቢጣ ንዝነበሮም ተቃውሞ ብሰላማዊ ሰልፍን መደረታትን ኣስምዑ እቲ ናይ ሕብረት ኣኼባ ባዕሉ ከም መርኣያ ውህደት ኣስላምን ክርስቲያንን እኳ እንተቐረበን እንተተዘርበሉን ኣብኡ ዝተረኽቡ ኣስላም ግና ብፍላይ ነቲ ዝወድቕ ዝነበረ ስርዓት ሽማግለን ሹማትን ዝውክሉ ወይ ከዓ ሃብታማት ነጋዶ ጥራዮም ዝነበሩ
بسم حزب كرن كم بريسيدنت ጨንፈር كرنን ከባቢያን ዝቀረቡ ከንቲባይ ዑስማን ህዳድ ፓሻ ናይ ቤት አስገደ ነበሩ ካልኦት ግን አይተሐወሱን ከምታ ቀዲምና ዝራአናዮ ኸአ ኣብቲ ናይ ሳሉስተ አኺባ አራቢጣም ብዘይካ ከንቲባይ ዑስማን ህዳድ ዳርጋ ሁሎም ዝተረኽቡ ብዝኾነ እቲ ጸኒሑ ምንጭ ብርቱዕ ሁከትን ምጭናቕን ዝኾነ ምፍጣጥ አራቢጣን ሕብረትን ኣብዚ ክልቲኡ ዝተጻራለ ዕላማታት ዝነበሮ ማሕበራት ዝተራኸባላ ሰሙን ተጀመረ አቅሊልካ ዝረአ ግርጭትን ምፍጣጥ አይቆነን ኣብ ከረን ዝተበገሰ ነዚ ክሳብ ሽዑ ኣብ ሕብረተሰብ ኤርትራ ዝነበረ ሚዛን ዝሓለወ ሃይማኖታዊ ቀቢላውን አውራጃውን ዝምድናን አካይዳን ናይ ምዝንባል ኃይልን ተኽእሎን ዝነበሮ ኸአዩ ኣብዚ መድረኽ እዚ ሰዓብቲ ክልቲኡ ማሕበራት ክሳብ ክንደይ ምስ መራሕቶም ዝተጠምሩን ቃላቶም ዝሰምዑን ከም ዝነበሩ ክፍለጥ ዝከኣል ኣይነበረን ገና ናይ ምጅምማር ወቅቲ ስለ ዝነበረ እቲ ሓደጋ ግን ነይሩ እዩ ማሕበር ሕብረት ከዓ ከም ወትሩ ንአራቢጣ ከም ሓሳብ ህላውን ግብርን ፍጹም ክቕበሉ ስለ ዘይደለዩን ዘይከኣሉን ተኽእሎ ጥራይ ዘይኮነስ ቅርበት ዘለዎ ዘይቅዱ ሃዋህዊ ዘንጠጥ ዝነበረ ምናልባት ነዚ ንዛረበሉ ዘለና ዘይዕረቕ ፍልልይ እቶም ኣብ ኣኼባ ከረን ዝወዓሉ መጓታይ ሕብረት ዝነበሩ ደጊያት ገብረ ዮሐንስ ተስፋ ማርያም ዝበለጸ ገሊጾሞ ይኾኑ ተቃወምቲ ሰልፈኛታት አራቢጣ ምስራኣኹ ከኣይብሉ መርፍእ ምስናጽነትና ዝቃወም ዝተወጋእና ኮይኑ ተሰማዓና ካብኡ ሓደ ካብቶም ደቂ ዓዲ ጸዊዕና ሓተትናዮ ንሱ ድማ እዚኣቶም እንዲም አራቢጣ እስላምያ ሕብረት እስላም ዝተባሉ ንጽባሕ እውን ዋዕላ ዘለዋቶም ኢሉ መለሰልና ከምዚ ምስሰማዕና ሽዑ እዚ ሳይ ዘረባንዩ አረባብጣናት ተሓባብራንሲ ከምዝናትና ዝመሰለ አስላማይኒ ክርስቲያናይን ጨሚሩ ዝኣስር ይምበር አስላማይን ክርስቲያንን ዝፈል ምኽርስ ካብዚኣቶም ካብ ሕዋትና ኣይኮነን ካብ ጸላይና ኳይን ስኡኖን እንተኾነ ግዳ ንጽባሕ ዋዕላ ኣለዎም ትብል ኣለኻሞ ኣብ ዋዕላኦም እግዚአብሔር ተጸምቢሩስ አራቢጣ እስላምያ ወክስታንያ ወኤርትራ ምኢትዮጵያ ዝብል ስምኒ ዋዕላን ዘስምሩ ይግበሮም አሜን ዋዕላ ኸረን ናይ ክልቲኡ ወገን ብዘይጎነጽ ተወደየ ናይ ጎነጽ ባይታ ግን ተነጽፈ ካብ ከረን ቀጺሎም ማሕበር ሕብረት ኣብ ኩሉ ራጃታት ጨናፍር ብምትካል ኣዚዙ ተወደበን ዝተማእከለን ኣብ መላእ ሃገር ከዓ ዝዝርጋሕን ናይ ማሕበር መሳርዕ ዓቆሙ ልሳን ሕብረት ጋዜጣ ኢትዮጵያ በርባዕተ ጉንበት 1947 ማሕበር ሕብረት ቀዳማይ ቁጽሪ ናይት ብስም ኢትዮጵያ ዝፍለጥ ዝነበረ ጋዜጣ መረቀ እተን ቀዳሞት 14 ቁጽርታት በዋና ሰናዳእነት ተድላባይሩ ካብኡ ዝቐጸለ ድማ በሓላፍነት ገብረ ሚካኤል ግርሙ ዘበራቂት ዝሕተም ነበረ ቀዳማይ ገጽ ናይ ፈላም ቁጽሪ ዓብ ስእሊ ሃጺ ኃይለ ሥላሴ ዝተሓትሞ ኮይኑ ናቱ ሓጺር መልእኽቲ ዝሓዘ ነበረ ብህይወትና ክንጸንሕ ንምነ ዝተበታተኑ ሃገራትን ህዝብታትን ናበዲኦም ኢትዮጵያን ምእካብ ጊዜ ንኽንረክብ ይብሉ ኃይለ ሥላሴ ኣብ መልእኽቶም ላዕለዋይ ፕሬሲደንት ማሕበር ራእሲ ኺዳነ ማርያም እውን ህዝቢ ኤርትራ ናብ ኢትዮጵያ ንተሓወስ ክብል ግቡእ ምዃኑ ድሕሪ ምግላጽ እቲ ዝሕተም ጋዜጣ ኪሎ ምትላል ዘይብሉ ከምቲ ዕላማና ኣብ ሓቂ ዝተመስረተ ክኸውን ሓደራ ብላለኹ ብምባል ነቲ ጋዜጣ መረቑ ንጋዜጣ ኢትዮጵያን ንኹሎም ጸሓፍቱን ሓቂ ማለት ኢትዮጵያን ኃይለ ሥላሴን ኮነ ሃይማኖት ማለት እውን ምስ ኢትዮጵያን ኃይለ ሥላሴን ዝተኣሳሰረ እንተዘይኮይኑ ክብርን ኃይልን ዘጥፍእ ዝመስሎም ዝነበረ ይዝመስል ናብ ኢትዮጵያ ምእታው ንኃይለ ሥላሴ ምውዳስን ንነፍስኻ ኣብ ደረጃ ጊልኡን ኣማኒኡን ምርኣይን ከም ዝለዓለ ሃገራውን መንፈሳዊ ክብሪ ዝወስድ ጽሑፋት ናብቲ ጋዜጣ ወሓዘ ንኢትዮጵያ ምድላይ ሓቂ ካብቲ ቁጽሬ ስለ ኢትዮጵያ ምግናንን ምሕሳውን ከም ነውሪ ዘይቁጸረሉ ኩነታት ድማ ተፈጥረ ኣብታ ቀዳመይቲ ቁጽሪ ንኣብነት ገብረ ሚካኤል ግርሙ ዘበራቂት ማሕበር ሕብረት ማለት እታ ናይ 4 ጉንቦት 1941 ማሕበር ፍቅሪ ሃገር ምዃና ንምርዳእን ንምርግጋጽን ናይ 4 ጉንቦት 1941 ቅትለት ዛብጥያ ነቲ ሞጎቶኦም ብዝጥዕም ቃላት ኣቕረብዎ ነቲ ብካራቢኔሪ ኣብ ልዕሊ በዓል ሃብተ ሥላሴ ወይ ሃብተ ዝተፈጸመ ግፍዓዊ መቕተልቲ ምስ ገለጹ ገብረ ሚካኤል ግርሙ ህዝቢ ስመራ ኣስላሙ ክርስቲያኑ
بسنبت 26 ميازيا 1933 بجئز አቆጻጽራ ማለት በሐሙሽተ ግንቦት 1941 ዓቢ ሰላማዊ ሰልፊ ከም ዝተገብረ የዘንቱ ጽባሕ ናይዚ ማለት ሶኒ 27 ሚያዝያ 6 ግንቦት በፈረንጂ ይቁጽሉ ንሶም ህዝብ ስመራ ሓቢሩ መኺሩ ናብ ሓደ ቦታ ተኣኪቡ ነዛ ቅድስት ማሕበር ብደም ኣሕዋቱ ዛብጥያታት ተኺሉ ኣቆማ 27 ሚያዝያ ኢጣልያን ኢትዮጵያን ምግዛእ ብ1936 አዲስ አበባ ዘአትወትላ ዓለትያ ግን ሃጼ ኃይለ ሥላሴውን በሐገዝ ብሪጣንያ ናብ ዝፋኖም ዝተመልሱ በዛ ዓለት እዚ ኣብ 1941 ስለዝነበረ ገብረ ሚካኤል ጉርሙ መመስራት ማሕበር ፍቅሪ ሃገር ምስቲ ትንሳኤ ሙታና ህዝቢ ኢትዮጵያ በዓል ፋሲካ መዓልቲ ዝበልዎ ምግጣሙ ብዙሕ የስተንክሩ አቀዲምና ከም ዝረአናዮ ግን እቲ ማሕበር ብ6 ግንቦት ወይ ድማ 27 ሚያዝያ ዘይኮነስ ናብ 5 ግንቦት ወይ ድማ 16 ሚያዝያ ብዘውገሐ ለይቲ ተመስሪቱ እቲ ናይ ዕለት ምምጣጥ እምበኣር ኮነ ተባሂሉ ማሕበር ፍቅሪ ሃገር ንኢትዮጵያን ምእንቲ ኢትዮጵያን ዝተፈጥሮ ውድብ ንምምሳል ዝተገብረ ጸሓፍቲ ጋዜጣ ኢትዮጵያ ንኢትዮጵያ ምን ዝያዳ ሞጎሰን ሰማይ ሰቀለን ኣብ ዝብል ዝቀዳደሙ ዝነበሩ እዮም ዝመስሉ ኣብቲ ዓምድታቱ ዘስፈረ ህንጡይነት ናሃጼ ኃይለ ሥላሴ ባዕሉ ከየገረሞም አይተረፍን ካብቶም ዝቦርቱዑን ዝተረሩን መጎቲ ተድላ ባይሩ ኾኑ ምስቲ ዝነበሮም ናይ ትምህርት ብልጫ ድማ ንምጉቶም ሓድሽን ምዕቡልን ኣምራት ወሰኹሉ ኣብ ሓደ ካብ ዓንቀጻቶም ኢትዮጵያ ስለዝነገሰት ዲሞክራሲ መጽያ ዝብል ንረክብ ب15 سنة 1947 ድማ ፍቅርን ጽልእን ኣብ ትሕቲ ዝብል አርእስቲ ፍቅሪ ኢትዮጵያን ፍቅሪ ሃይማኖትን በሓደ ዝሰርዕ ክትዓቅረቡ ኣብዚ ጽሑፍ እዚ ነዚ ዝስዕብሑት በጽሑፍ ንረክብ ህዝብ መሬት ምላሽ እምበኣርከ ሳይትዘንጋዕ እውነተኛ ፍቅሪ ሃገር ሃይማኖት እዩ እምነት ይመሰረቱ በሐቅ ሃገርን ነፍቅር ስንሕና ኢና ንስኻ ግና ለቅላቂ ኢኻ እንተበሉኻ እግዚአብሔር ይምሐርኩም ቦሎም አነ ሊቀ ፈላስፋዬ ውዑል መዓስ ከም ዘድሊ ምፍላይ ሃገርካ መዓስ ከም ዘድሊ ንሕና ኢና ንፈልጦ እንተበሉኻ ድንብርጽ አይትበል ክቡር ህዝቢ እግዚአብሔር ይምሐርኩም ቦሎም ተነበይቲ ተመሲሎም ሎምነ ሃገርና ኣብ ኢድ ጓና ትጽናሕ እንብላ ዘሎና ምእንቲ ክትጥቀም ኢልና ኢና ከማና ተረቂቕካ አስተውዕል ግቡዝ ኣይትኹን እንተበሉኻ ቀጥበል ኢትዮጵያውነትካ ኸይረስዓኻ እግዚአብሔር ይምሐርኩም ቦሎም እምበኣርከስ ንሰይጣን ወይ ዲያብሎስ ዓቦ ሓሶትን እከይ ንጸልኦ ካብ ንኸውን ፍረ ግብሪ እከይ ሓሳብ እከይ ትምኒት እከይ ዝኾነ ሁሉ ብኩሉ ሓይልና ክንጸልኦ ይዝግባአና ኣብዚ ተድላ ባይሩ ብቐጥታ መንፈሳዊ ፍርሒ ምእመናን ክርስትናዮም ዝቅስቅሱ ዝነበሩ ሕብረት ዝበለ ጸግዒ ክርስቶስ ዝሓዘሞ ከምቲ ሳጥናኤል ንክርስቶስ ዝተፈታተኖ ናጽነት ዝብሉውን ፈተንቲ ኣስሓትን ሳጥናኤላትን ከም ዝኾኑ እዮም ዘምስሉ ዝነበሩ እዚ ናይ ፕሮፓጋንዳ ስልት እዚ ብመንጽር ኣብቲ እዋን ዝነበረ ደረጃ ንቕሓት ህዝቢ ክረአ እንከሎ ኣዝዩ ሓያል መሳርሒ ምንባሩ ክንግምት ንኽእል ተድላ ፕሮቴስታንት ወይ ከኒሻ እዮም ነይሮም ቃላቶም ግን ካብቲ ካህናት ተዋህዶ ዝጥቀሙሉ ዝነበረ ዝፍለይ ነበረን ርቀት ጥራዮም ዝውስኹሉ ዝነበሩ ስለዚ ሃይማኖታዊ እምነቶም ኣይኮኑን ይዝርግሑ ነይሮም ሃይማኖት ብዝያዳ መኸዲ ናብ ኢትዮጵያ ንኽትኣቱ እትጥቀመሉ መሳርሒ ነይሩ ኣብዚ ምናልባት ምስቲ ናይ ኣራቢጣ ይሰማማዕ ይኸውን ከምታ ኣራቢጣ እስልምና ንምዝርጋሕ ኣይተበገሰን ዝበልናዮ ሕብረት እውን ሰረት እምነታት ተዋህዶ ንኽነግስ ዝተልዓለ ይነበረን ከኒሽኡ ኮተሊኹ ተዋህዱኡ መጽሓፍ ቅዱስን ስማ ማለኽትን ብማዕረ ዘልዕል ስለዝነበረ ሕመረት ናይት ምንቅስቃስ ሃይማኖት ነይሩ ምባል የጸግም ከምዚ ስለዝተባህለ ግን ኦርቶዶክሳዊት ቤተክርስቲያን ኣብ ቅድመ ግንባር ናይት ምንቅስቃስ ኣይነበረትን ማለት ኣይኮነን ኣብቲ ተድላ ባይሩ ፍቅርን ጽልእን ዝጽሓፍሉ ሰሙናት መልአከ ፀሐይ አባ ነፍታሌም ዝተባህሉ ናይቲ እዋን በዓል ስልጣን ቤተ ክህነት ተዋህዶ ሓደ ሓያል ስብከት አስምዑ ነቶም ንፈለ ዝበሉ ሰባት አመልኪቶም ድማ ከምዚ ዝስዕብ ሰበኹ ንፈለ ዝበሉ ሰባት ምስ እግዚአብሔር ዝፈታተኑ እዮም ዝመስሉ ንእስራኤል አሕዋትና ዝበጽሖም መከራኺ በጽሓና ንጠንቀቕ
كنجس سوين بلنا تنتحستنا 4 خشاين حانت سجم حانت عفون حانت عتر حانت مشلا زياتن نقلبنا دين كخوناس نمنجسينا ويدما مشحورات منجستات بزينسي محبر كن اتوينا اذن فلز بالحساب كنت حسابي قدا ابتا دنقلا ورق زريلا مهرت ورق زحفسلا اب قدم نجستات عالم بخبر الترئ حداس إثيوبيا بዛ حداس زمن ጊዜ بخونتو كيحلفنا اب آتينا سرح مسرح يحيش عالم كلنا هاجرون نمنجستون يزصعر زلو ازي اب قدم مؤمنان زتزربي قال املاخن سبكتني ني إثيوبيان موداس تباهيلو خايب دخنت ኤርትራ በትሕልና ዝዕርብ ቃላት ተገሊጹ በንጻር እዚ ሃብቲ ኢትዮጵያ ብዘወናውን መገድ ክግለጽ ስለዝነበሮ ነታ ሃገር በዓይኑ ዝረአየን ዘይረአየን በብደረጅኡ እናተፈነወን እናተጋነነን ብዝኸይድ ቃላትን ጻዕቅን ከቆናጅዋ ተራእየ ኣብ መመረቕታ ማሕበር ሕብረት ዓዲ ቀይሕን ሰንዓፈን ኣብነት ደጊያት ዘውደ ሓጎስ ኢትዮጵያ ማለት ልዕልትን ሕሪትን ርእስ ኣፍሪቃ ሓሙሻይ ክፍሊ ናይ ዓለም ሕሪትን ምዃና ቅዱስ ዳዊት ኢትዮጵያ ታበጽህ ኢዶውሄ ሃበ እግዚአብሔር ኢሉሎ በዘመን ሙሴ ፀሐይ ካብ ኢትዮጵያ ወሪዳ ሸውዓተ ወለዶ ኣብ ኢየሩሳሌም አብሪሃ ናብ ኢትዮጵያ ዓድና መጽያ በሉ ገሊኡ ትዘረባ ባህልቱ ባዕሎም ያምኑዎን መንባሮም ዘጠራጥር እኳ እንተኾነ ኣብቲ እዝነቲ ተራ ሰማዕ ክበጽሕን ከሎ ይፈጥሮን ዝነበረ ራዕዲ ከእምተና ይኽእል ንንጉሱ ዝኸሓደ ንፈጣሪኡ ከም ዝኸሓደ እንካም ማሕበር ህዝቢ ንሸውዓተ ትውልድ ዝተወገደ ከም ዝኾነ መጽሐፍ ታሪኽ የምህረና ይብሉ ነይሮም ገብረ ሚካኤል ጉርሙ ዘበራቂ አይናይ መጽሐፍ ታሪኽ ብፍላይ ንሃጺ ኃይለ ሥላሴ አመልኪቱ ከምኡ ዝምህር ኢሉ ዝሓተተ ዝወሓደ ስለዝነበረ ንኸምዚ ዝኣመሰለ መፈራርሒ ቃላት ካብ ጽኑዕ እምነት ዘይኮነስ ካብ መንፈሳዊ ፍርሒ ተበጊሱ ሰማዕ ክኸውን ተገደደ ጋዜጣ ኢትዮጵያ ዝኾነን ኢትዮጵያ ዘመጉስ ቃላት ዝሰፍረሉ ልሳንና ኾነ ስለዝኸደ ድማ ንሓሶትን ምትላልን ከይተረፈ ብዘይ ሕንከት ከስፍር ተራእየ ንኣብነት ናይ 4 ሓያላት ኮሚሽን ኤርትራ ከኣቱ ኣብ ዝተባህለሉ ጋዜጣ ኢትዮጵያ ላምባን ቤንዚናን ዝበሃል ሃብቲ ፈልፊላ ኣውጽያትልኩም ዝብል ቃል ብስራት ኣሕተመ እዚ ምልክታዚ ኣብ ኢትዮጵያ 560,000 ትርብዒት ኪሎሜትር ዝስፍሓቱ ናይ ቤንዚናን ላምባን መሬት ከም ዝተረኽበ ነዚ ሲንክሌር ካምፓኒ ትኹዕቶ ከም ዝጀመረት 600,000 ኢትዮጵያውያን ጥራይ ኣብኡ ክሰርሑ ከም ዝተፈቕደ ኣብኡ ካብ አዲስ አበባ ዝዓቢ ከተማ ክስራሕን መላእ ኢትዮጵያ ብመገድ ባቡር ክትራኸብን ምዃና ኮታ ብድኽነት ደንዚዙን ዝነበረ ህዝቢ ኤርትራ ዘወናውን ብስራት ኣቀረቡሉ እቲ ብስራት ቅንጣብ ሓቅነት ዘይነበሮ ክነሱ ብዙሕ ኤርትራዊ ኣመነ ብዙሓት እውን ናብ ኢትዮጵያ መረሹ ብዙሓት ከዓ ተቐሽሾም ጸግዕ ሕብረት ሓዙ እቲ ቀንዲ ነጥቢ ግን ንኣገባብ ጎሳጉሳ ማሕበር ሕብረት ይምልከት ረብሓታቱን ዕላምኡን ንምዕዋት ዝኾነ ገባብ ሓሶትን ጎነጽን ከይተረፈ ካብ ምጥቃም ድሕር ዘይብል ማሕበር ኮነ እቲ ሓሶትን ምትላልን ብጋዜጣ ኢትዮጵያ ነቲ ጎነጽ ድማ ማሕበር አንድነት ብዝስመ ናይ መንእሰያት ማሕበርን ብሸፋቱን ንኸተግብሮ ከዓ ክውድቦም ጀመረ